ክንቅጽል ኢና። እግዚኣብሔር ይመስገን። ኣብ ትንቢት ኢሳያስ ምዕራፍ 43 ፍቕዲ 18 ከነንብብ ኢና። እግዚኣብሔር ይባረኽ። ካብ 18 ብስም የሱስ ከንብቦ እየ። ነቲ ቀደም ዝነበረ ኣይትዘክሩ፣ ነቲ ናይ ጥንቲ ኸኣ ኣይትሕሰቡ። ኣሜን። እንሆ ሓድሽ ነገር ክገብር እየ፣ ሕጂ ትበቁል ኣላ። ኣይተለልይዋን ዶ ኢኹም? እወ፣ መገዲ ኣብ በረኻ፣ ወሓይዝ ድማ ኣብ ምድረ በዳ ክገብር እየ። ስሙ ይባረኽ። እንጽሊ ኢና ሓጺር ጸሎት። እግዚኣብሔር ይመስገን። ሃሌሉያ። ሕጂ እንታይ ትገብር ኣላ? ትበቁል ኣላ። ግናኸ ኣይተለልይዋን ዶ? እግዚኣብሔር ይመስገን። እግዚኣብሔር በታ ንእሽተይ ትበቁል ነገር ጀሚሩ እዩ ዓቢ ነገር ዝገብር። እግዚኣብሔር ይባረኽ። ሎሚ እታ ትበቁል ደላ ኣብ ህይወትካ ምልላይ ክኾነልካ እዩ። ምልላይ ክኾነለይ። እግዚኣብሔር ይመስገን። ኣታ ሒደት መጓሰ ኢሉ፣ እታ መንግስቲ ክህበካ ፍቓድ ኣቦኻ እዩ። ኣይትፍራህ ኢሉ። ኣታ ሒደት ትመስል መጓሰ፣ ግናኸ መንግስቲ ሰይጣን ትግምጥል። እግዚኣብሔር ይባረኽ። ሲኦል ተነቓንቕ። ሒደት መጓሰ ትመስል፣ ግናኸ እግዚኣብሔር ይመስገን፣ እናዓበኻ ትኸይድ መጓሰ፣ እንዳወሰኽካ ትኸይድ መጓሰ፣ እንዳጠሓስካ ትኸይድ መጓሰ። ሃሌሉያ። ጎይታ ነመስግነካ ስለዚ ግዜ፣ ስምካ ይባረኽ። ዳዊት እንታይ ኢሉ ጸልዩ? ብመዓልቲ ጸበባስ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ድማ ክኽውለኒ እዩ። ኣብ ከውሒ ኸኣ ልዕል ከብለኒ እሞ፣ ኣነስ ንእግዚኣብሔር ኣምላኸይ ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ እቲ መቕደሱ ንምምርማር፣ ኣብ ቤቱ ክነብር ከኣ ንዘለኣለም እደሊ ኣለኹ። ናይ ወርትግ ጸሎትና ጎይታ እዚ እዩ። ብየሱስ ክርስቶስ ስም ንጽሊ። ቃልካ ባርኽ እግዚኣብሔር ጎይታ ሰራዊት፣ ንባርያኻ ድማ ነዚ ብደም ዝተዓደገ ህዝቢ እግዚኣብሔር ኣቦ ቃል ሓቂ ክምህሮ ክኽእል መንፈስ ትብዓት ኣብ ልዕለይ ክወርድ ንጽሊ። ካብ ክፉእ ኩሉ ሰውረና። ኣብ ማእከልና ኩሉ ንጉስ ክብሪ፣ ኣብ ዙርያና ድማ ቀጽሪ ሓዊ ኩን። ክፉእ ዘበለ ኩሉ ይሰበር። ጉባኤ ዝርብሽ ኩሉ ንፋሳት ናይ ኣጋንንቲ ንግልብጦ ኣለና። በቲ ዝተዋሃበኒ ስልጣን በኢየሱስ ክርስቶስ ስም ይግልብጦ ኣለኹ። እግዚኣብሔር ኣቦ እንሆ ንኣልዮ፣ ሰማያትና ኩሉ ብኽብርኻ ክምላእ ንጽሊ። ብጎይታ በኢየሱስ ስም ኣሜን። ኢየሱስ ጎይታ እዩ። ኣሜን። ናይ ሎማዓንቲ ንምሃሮ ቃል ኣብ ልበይ እግዚኣብሔር ዘቐመጦ፣ እግዚኣብሔር ይመስገን። እታ መጀመርታኻ እኳ ንእሽቶ ተመሰለት፣ መወዳእታኻ ግና፣ ቀጽልዎ፣ ዓቢ እስከ በሉ። እግዚኣብሔር ይባረኽ። ኢየሱስ ጎይታ እዩ። ኣሜን። እታ መጀመርታኻ ንእሽቶ እንተመሰለት፣ ኣብ ንእሽቶ ግን ጠጠው ኣይትብልን ኢኻ። ኣሜን። እንታይ እንዳኾንካ ክትከይድ ኢኻ ማለት? እንዳዓበኻ ኢኻ ክትከይድ። እግዚኣብሔር ይባረኽ። ኢየሱስ ጎይታ እዩ። ኣሜን። መቸም እግዚኣብሔር ኣብ መጽሓፍ ቅዱስ ኣብ ብሉይ ይኹን ኣብ ሓድሽ እንተ ደኣ ጽቡቅ ጌርና ዕሙቕ ብዝበለ እንድሕር ደኣ ርኢናዮ፣ እቲ ናቱ ባህሪ ብንእሽተይ ነገር ይብገስ እሞ እናዕበያ ይኸይድ። ኣሜን። ከምኡ እዩ እቲ ናቱ ባህሪ። እቶም ዓብዮም ንሪኦም ዘለና መጽሓፍ ቅዱስ፣ ክሳዕ ኣብ ገጻት መጽሓፍ ቅዱስ ሰፊሮም ንሪኦም ኣስማቶም ኩሎም ብጠሓስቲ ብጀጋኑ ዝግለጹ ኩሎም፣ መጀመርያ እንድሕር ህይወቶም ንድሕሪት ምልስ ኢልካ ርኢኻዮ፣ ኣብ ኣዒንቶም ንእሽተይ ከም ዝመሰለ እሞ እግዚኣብሔር ግን ኣብታ ንእሽተይ እንታይ ርእዩ? ዓቢ ነገር ርእዩ። ስሙ ይባረኽ። ኣሜን። ኤልያስ እንድሕር ደኣ ዘኪርኩሞ፣ ሓደ እዋን ንህዝቢ እግዚኣብሔር ድሕሪ 3 ዓመትን ገለን ይኸውን ግዜ ዝናብ ከዝንመላ ጀሚሩ። ኣሜን። ዝናብ ከዝንም እየ እሞ ናብ ቀርሜሎስ ደይብ ምስ በለ፣ ኣብቲ ርእሲ ቀርሜሎስ ኮይኑ ክጽሊ ከሎ ሸውዓተ ሳዕ ምስ ጸለየ እንታይ ርእዩ ዝብለና? ክንዲ ኢድ ናይ ካብዚኣ እኒኦ ማለት ክንዲ ኢድ ሰብ ትኸውን ደበናሲ ካብ ባሕሪ እንታይ ትኸውን ኣላ ኢሉ። እግዚኣብሔር ይመስገን። ዓብዪ ኣይኮነን ዝብል፣ ክንዲ ኢድ ሰብ ትመስል ደበና ንእሽተይ ጸኒሓ ግን ንብዘሎ እቲ ሰማይ ኣጎልቢባቶ። ኣሜን። ሎማዓንቲ እግዚኣብሔር ይመስገን፣ I encourage you ናይ እግዚኣብሔር ሰባት፣ ኩሉ ሳዕ እታ ንእሽተይ ትመስል ኣብ ኢድካ ዘላ እግዚኣብሔር ንዓኣ ጽቡቅ ጌርካ ክትሕዛ እዩ ዝደሊ። ኣሜን። ብኣ ኣቢልካ ኸኣ ክትመጣጠር። እግዚኣብሔር ይመስገን። የሱስ ጎይታ እዩ። ኣብ ኢዮብ እንተ ደኣ ርኢናዮ፣ ኢዮብ ምዕራፍ 8 ፍቕዲ 7፣ ኣብዚ ግዜ እዚ ኢዮብ ኣብ ብዙሕ ናይ ቃንዛ ኩነት ከም ዝነበረ እዩ መጽሓፍ ቅዱስ ዝሕብረና። ምኽንያቱ እቲ ዘጋጠሞ ምግጣም ቀሊል ነገር ኣይኮነን። ኣብ ዝኾነ ይኹን ናይ ሰብ ህይወት ዘይትምነዮ፣ ግን ከኣ እግዚኣብሔር በቲ ናቱ ጽድቂ ዝተወራረደሉ እዩ። ኣሜን። ብፍርሃቱ ዝተወራረደሉ እዩ። ሰይጣን ግን ነቲ ነገር ክፍትኖ ምስ በለ፣ ኣብ ገለ ገለ ናይ ህይወቱ ነገር ከም ዘፍቀደሉ እሞ፣ ብዘይካ ነታ ንህይወቱ ካልእ ኩሉ ውሰዶ ምስ በሎ፣ በብኹነታት ብሓንቲ መዓልቲ ኩሉ ተወሲዱሉ። ኣብ ከምዚ ግዜ ከሎ፣ ኣብ ቃንዛ ከሎ፣ ምናልባት እቲ ዝብሎ ዝነበረ ናይ ዕሽነት ይመስል፣ ግን ካብ ብዙሕ ቃንዛ፣ ካብ ብዙሕ ፔይን ቃላት የውጽእ ከም ዝነበረ እሞ፣ ነታ ዝተወለደላ መዓልቲ እንታይ ከም ዝገበራ? ከም ዝረገማ፣ ክሳዕ ክንድኡ ከም ዝኸደ። ምኽንያቱ ኩሉ ግዜ መቸም ቃንዛ ዘለዎ ሰብ ወይ ፔይን ዘለዎ ሰብ ዘይባህሪ እዩ ዝሕዝ። ምኽንያቱ እቲ ቃንዛ ዘቐንዝዎ ቀሊል ቃንዛ ኣይኮነን። ስለዚ እቲ ካብ ህይወቱ፣ ካብ ውሽጡ ዘይሓሰቦ፣ ዘይተጸበዮ ቃንዛ ኣብ ህይወቱ ምስ ኣጋጠሞ ብዙሕ ነገር ክዛረብ ከሎ ኢና ንርኢ። ግን ኣብ ከምዚ ግዜ፣ ቤልዳድ በቲ ስፒሪት ኦፍ ፕሮፈሲ ተደሪኹ እንታይ ኢልዎ? መጀመርታኻ እኳ ንእሽቶ እንተመሰለ መወዳእታኻ ግና ዓብዪ ክኸውን ኢልዎ። እግዚኣብሔር ይመስገን። ከምኡ ኸዓ ኮይኑሉ። ከምቲ ዝተነበየሉ፣ ከምቲ ኣብ ህይወቱ ዝበሎ፣ ከምኡ ኸዓ እንታይ ኮይኑ? ኮይኑሉ፣ እግዚኣብሔር ይመስገን። ስለዚ ኩሉ ግዜ እግዚኣብሔር በታ ንእሽቶ እዩ ዓቢ ነገር ዝገብር። ስሙ ይባረኽ። ኣሜን። ንእሽተይ ነገር ክትንዕቕ የብልካን። እታ ንእሽተይ ትበቁል ነገር ኣብ ህይወትካ፣ እሳ እንተ ደኣ ንዒቃያ፣ እሳ ከይጠፍኣካ። እቲ ልዑል ተምልኾ ኣምላኽካ ንምድሪ ከዲኑ ዘሎ እግዚኣብሔር፣ በታ ኣብ ኢድካ ትበቁል ደላ ትመስል ንእሽቶ ነገር እዩ ዓብዪ ነገር ዝርኢ። ኣሜን። ስሙ ይባረኽ። ስለዚ እግዚኣብሔር ንእሽቶ ከላ እዩ ዝሪኣ። ኣብ ኣዒንትኻ ምናልባት ትጠፍእ ትመስል። ግን እግዚኣብሔር ይሪኣ እሞ፣ ንዓኻ ዳያ ኣብ ቅድሚ ዒንትኻ ንእሽቶ እምበር፣ እግዚኣብሔር ክሪኣ ከሎ ንዓኣሲ ኣብኣ ዓብዪ ይርኢ ማለት እዩ። ኣሜን። ማልቲፕሊኬሽን ይርኢ እግዚኣብሔር። ጎይታ ይባረኽ። መንግስቲ ኣምላኽ ሲ እስከ ማቴዎስ 13 እሞ ንኺድ። እግዚኣብሔር ይመስገን። ማቴዎስ 13። እንታይ ይብል? ካብ 31፣ ካልእ ምስላ ከምዚ ኢሉ መሰለሎም። መንግስተ ሰማያት ሰብ ወሲዱ ኣብ ግራቱ ዝዘርኣ ፍረ ኣድርያ እትመስል። ንሳ ኸኣ ካብ ኩሉ ካልእ ኣዝርእቲ፣ ኣንብቡለይ ኣጆኹም፣ ትንእስ ኢልዋ። ኣብኡ ድያ ግን ስቕ ትብል? ኣይኮነትን። ምስ በቖለት ግና፣ እስከ ምስ በቖለት ግና እስከ በሉኒ። ጎይታ ይባረኽ። ኣዕዋፍ ሰማይ መጺኤን ኣብ ጨንፈራ ክሳዕ ዝዓርፋ፣ ካብ ኩሉ ተኽሊ ኣሕምልቲ እትዓቢ ኦም ይኸውን። ኣብ ሓንቲ ቨርሲ ንእሽተይን ዓባይን ትርኢ። እግዚኣብሔር ይመስገን። ኣሜን። ቻፕተር ናይ ህይወትካ ክጅምር ከሎ ብንእሽተይ እዩ ዝጅምር። እዞም ሕጂ ኣብ ማእከልና ወይ ድማ ብዝተፈላለየ ኣብቲ ሜድያ ናይ ኣገልግሎት ክኸውን ይኽእል እዩ፣ ኣብ ህይወት ክኸውን ይኽእል እዩ፣ ኣብ ትሕዝቶ ክኸውን ይኽእል እዩ። ቅድም ኢልካ ዓመታት እንተ ደኣ ርኢኻዮም እንታይ እዮም ነይሮም? ንኣሽቱ እዮም ነይሮም። ኣብ ኣዒንቲ ሰብ ጥፉኣት ይመስሉ ነይሮም። እግዚኣብሔር ግን ረዲእዎም ኣብዚ በጽሑ። ኣሜን። ስለዚ እንታይ ኢልዋ? ካብ ኩሉ ካልእ ኣዝርእቲ ትንእስ፣ ምስ በቖለት ግና ኣዕዋፍ ሰማይ መጺኤን ኣብ ጨንፈራ ክሳዕ ዝዓርፋ ካብ ኩሉ ተኽሊ ኣሕምልቲ እትዓቢ ኦም ትኸውን። እግዚኣብሔር ይመስገን። ንእሽቶ ትመስል እምበር፣ ድሕሪ እተወሰነ ዓመታትሲ ብዙሕ ሰብ ተዕርፍ ሰብ ክትከውን እያ። ኣሜን። ከምኡ ከያ ትብል ዘላ። ንእሽቶ ትመስል ኢሉ፣ ግን ተወሰነ ከይድካ ግን ብዙሓት ኣዕዋፍ ኣብቲ ናተን ጨንፈርሲ የጽልላ። ተጽልል ሰብ ገብረካ እግዚኣብሔር። ኣሜን። እታ ንእሽቶ ኣብ ኢድካ ደላ ደኣ ኣይትንዓቃ እምበር፣ ንብዙሓት ሰባት ዝቕልብ ማዕከን ካብ ቤትካ ክወጸልካ እዩ። ክብሪ ንኣምላኽ። ኣሜን። እግዚኣብሔር እታ ኣብ ልብኻ ዘሎ ዘቐመጣ ጥራይ፣ ንዓ ጥራይ እንታይ ግበራ? ኣለልያ። ምኽንያቱ እታ ዘንበብናያ እንታይ እያ ትብል? ትበቁል ኣላ። ግንከ ስለዚ ምልላይ ናትካ ግደ እዩ። እታ እግዚኣብሔር ኣብ ውሽጥኻ ዘቐመጣ ንብምልኡ እቲ ምድሪ ትኸድን ነገርሲ ክትበቁል ከላ ደኣ ኣለልያ እምበር፣ I'm sure እግዚኣብሔር ምሳኻ ስለ ዝኾነ እንታይ ክትገብራ ኢኻ? ትበጽሓ ኢኻ። እግዚኣብሔር ይመስገን። ኣሜን። ኢየሱስ ክርስቶስ ጎይታ እዩ። ምኽንያቱ ብዙሕ ግዜ ኣብቲ ዙርያይ ከምኡ ስለ ዝርኢ እየ። ንእሽቶ እንድያ እዚኣ ይብል ዝኾነ ሰብ። ክትዓብየልካ እያ። ኣሜን። የሱስ ጎይታ እዩ። ስለዚ ንእሽተይ ነገር ኣይትንዓቕ። ኣብ ንኣሽቱ ነገራት ብዙሕ ዝገርም ነገር ኣሎ። እስከ ኩላትና ናብ ምሳሌ ምዕራፍ 6 እስከ ንኺድ። ምሳሌ ምዕራፍ 6። መን ኣሎ ብኡ? መን ኣሎ? 6፣ ፍቕዲ 6። ኣታ ሃካይ፣ ኣታ ሃካይ ኣይትበልዎ ደሓን፣ ትጉህ እግዚኣብሔር ይባረክ። ናብ ጻጸ ኺድ፣ መገዱ ተመልከት እሞ ጠቢብ ኩን። ናብ መን ኪድ? ኣበይ ኣለኹም? ኣነ ኣይንርእየን ክንከዶ። ኣሽንኳይ ክትከዶ ሲ፣ ኣበይ ከም ዘሎ ኸማን ኣይትርእየን ኢኻ። መጽሓፍ ቅዱስ ግን ብልክዕ ፈጣሪ ስለ ዘለዎ ንጻጸ፣ ኣታ ሃካይ ናብ መን ኪድ? ናብ ጻጸ ኺድ፣ መገዱ ተመልከት እሞ። ስለዚ ጥበብ እንተጎደለቶ ነቲ ከየስተሓፈረ ዝብል ኣብ ያዕቆብ ዘሎ ቃል፣ ሰምታይምስ ከኣንሲ ነገራት ብምርኣይሲ እንታይ ትገብር ኢኻ ማለት እዩ? ጥበብ ትወስድ፣ ጥበብ ትልቃሕ። ኣሜን ኣሕዋተይ። ለሚንካ ተምጾ ጥበብ ኣሎ ኣብ ህይወትካ። ምኽንያቱ ሓደ እኳ ጥበብ እንተጎደለቶ ነቲ ከየስተሓፈረ ብልግሲ ጥበብ ዝህብ ኣምላኽ ጥበባት ዝኾነስ ይለምኖ እሞ እሱ ኸኣ ጥበብ ክህቦ ኢሉ። ኣብዚ ግን እንታይ እዩ ዝብለና ዘሎ? ኪድ እሞ ተመልከቶ፣ ጥበብ ከኣ ርኸብ ኢሉ። ስለዚ ሾርትካት እያ ማለት እዩ። ክብሪ ንኣምላኽ፣ ኣሜን። ትኸይድ እሞ ናብ ጻጸ፣ ናይ ጻጸ ግብርታት ብምሉኡ ተመልኪትካስ ካብ ጻጸ እንታይ ትረክብ? ጥበብ። እንታይ ኢልዎ መጽሓፍ ቅዱስ? ወይ ሓለቓ ወይ ኣዘዚ የብሉን። ሓለቓ ይኹን ኣዛዚ የብሉን። ግናኸ ቀለቡ ብሓጋይ የዳሉ፣ ምግቡ ድማ ብቐውዒ ይእክብ። እታ ንሓጋይን ንቐውዕን እተለሊ ርእሱሲ ኣበይ እያ ዘለኸ? ጻጸ ዝጻጸ ኣብ ታሕቲ ኣብ እግርና ተረጊጹ ዝኸይድ ማለት። ሓጋይን ክረምትንሲ የለሊ። ኣንታ እዚ ፍጥረት ኢሎሞሲ። እስኻ ኸ ደኣ ካብ ኩሉ ፍጥረት ዝበለጽካ ሓጋይካን ክረምትኻን እንተኾንካ ዘይተለሊ። ክብሪ ንኣምላኽ፣ የሱስ ጎይታ እዩ፣ ኣሜን። ሓጋየይ ክረምተይ የለልየ እስከ በሉኒ። ስሙ ይባረኽ፣ ኣሜን። ጻጸ እየ ዝብለኩም ዘለኹ እኮ። መዓሲ ሓጋይ፣ መዓሲ ኸኣ ክረምትሲ ይፈልጥ። ኣበይ ስኮላ እዩ ተማሂርዎ? We don't know። እግዚኣብሔር ከም ቺፕ ድዩ ሰኪዕሉ ወይ ተማሂሩ ድዩ ምጽዎ? We have no idea። ግን ሓጋይ መዓስ እዩ? ክረምቲ ኸ መዓስ እዩ? ምኽንያቱ ጽባሕ ንግሆ ኣብ ክረምቲ እቲ መሬት እንታይ ስለ ዝኾነ፣ ከምቲ እያ ጭቃ ስለ ዝኾነ፣ እንታይ ዝገብር? ኣቐዲሙ ብሓጋይ ምግቡ ኣዳልዩ ንክረምቲ ይሓልፎ ማለት እዩ። ከመይ ዝበልዎ ጥበብ እዩ። ኣታ ሃካይ ኢሉ ካልኣይ ግዜ እሱ እዩ። ክሳዕ መዓስ ኢኻ በጥ እትብል? መዓስከ ኢኻ ካብ ድቃስካ እትትንስእ? ምስ በለ ሽዑ፣ ሓንሳእ ምድቃስ፣ ሓንሳእ ኸኣ ምትኻስ፣ ሓንሳእ ምእንቲ ክትዓርፍ እውን ኣእዳውካ ምምስቓል ምስ በለ፣ ድሕሪ እዚ ኸኣ ድኽነትካ ከም ፈጣን መንገደኛ፣ ስእነትካ ድማ ከም ኣጽዋር ተዓጥቀ ሰብኣይ ይመጸካ ኢሉ መጽሓፍ ቅዱስ። ይገርም እዩ። ኣብ ምሳሌ ምዕራፍ 30 ከዓኒ ጊሔታት ዝበሃላ ከ ኣለዋ። እንታይ ኢሉ መጽሓፍ ቅዱስ መሲልኩም? ሓይሊ የብለንን፣ ኣባይተን ግን ኣብ ከውሒ ይገብራ ኢሉ። ቤት ካብ ከውሒ ሰሪትካ ኢኻ ኣታ ህዝቢ። ኣሜን። ክብሪ ንኣምላኽ ይኹን። ቤት ካበይ ኣሎ? ኣብ ከውሒ። ስሙ ይባረኽ። ስለዚ ሓንሳእ ምድቃስ፣ ሓንሳእ ኸኣ ምትኻስ፣ ሓንሳእ ምእንቲ ክትዓርፍ ከኣ ኣእዳውካ ምምስቓል ኢልዎ። ሽዑ እንታይ ኢልዎ? ድሕሪ እዚ ድኽነትካ ከም ፈጣን መንገደኛ፣ ስእነትካ ድማ ከም ኣጽዋር ተዓጥቀ ሰብኣይ። ክብሪ ንየሱስ ይኹን። ኣሜን። እስከ ኣብ ዙርያ እዚ ኢና ክንዘራረብ። እዚ መእተዊ እግዚኣብሔር ይባረኽ። ገለ ብዛዕባ እዚ፣ ብፍላይ ኣብ መጽሓፍ ቅዱስና እንድሕር ደኣ ቀስ ኢልና፣ እንድሕር ደኣ ሃሰስ ኢልና ርኢናዮም፣ ኩሎም ቶም ዓበይቲ ንብሎም ሰባት ክብገሱ ከለውስ እንታይ ኢሎም እዮም ተበጊሶም ክንሪኦም ጽቡቕ። እግዚኣብሔር ይመስገን። ገለ ካብኣቶም ክንርኢ ኢና። እስኪ ኤርምያስ ምዕራፍ 1 እሞ ንርአ። ኤርምያስ፣ ትንቢት ኤርምያስ ምዕራፍ 1 ዛረብ ከሎ እንታይ ኢሉ? ኣብ ከርሲ ኣዴኻ፣ ፍቕዲ 5፣ ከይሃነጽኩኻ ፈለጥኩኻ፣ ካብ ማህጸን ከይወጻእካ ኸኣ ቀደስኩኻ፣ ነህዛብ ነቢይ ክትከውን ድማ እንታይ ገበርኩኻ ኢልዎ? መደብኩኻ። ኣነ ድማ፣ ኣይ ኣታ እግዚኣብሔር ኣምላኸይ፣ ገና ቆልዓ እየ እሞ፣ እንሆ ክዛረብ ኣይክእልን እየ በልኩ። እንታይ ኢሉ? ገና ቆልዓ እየ ኢሉ። ጎይታ ግን ነቲ ቆልዓ እየ ዝብሎ ዘሎ ነገር፣ ኣነ እየ እንታይ ገይረካ? ካብ ከርሲ ኣዴኻ ሃኒጸካ እሞ ኣብኡ ከለኻ ኸኣ ፈለየካ ኢልዎ። ብቻ እታ ንእሽተይ ነገር ኣምላኽ ዘለዋ ትኹን። ኣሜን። እታ ንእሽቶ ትመስል ናትካ ነገር፣ እታ ንእሽተይ ትወጽእ ዘላ ደበና ካብ ቤትካ፣ ካብ ኣእምሮኻ፣ ካብ ሓሳባትካ ትወጽእ እናወሰኸት እያ ክትከይድ። ኣሜን። ሽዑ እንታይ ኢልዎ? እግዚኣብሄር ግና በለኒ፣ ናብ ዝልእከካ ኩሉ ኺድ፣ እቲ ዝእዝዘካ ኩሉ ድማ ተዛረብ እምበር ቆልዐ ኣይትበል ኢልዎ። ስለዚ ርኢኹም፣ ካብቲ ንእሽቶ ዝመስል እዩ። ኤርምያስ ኣገልግሎቱ ርኢናዮ ኣለና። ወንደርፉል ኣገልግሎት ኣገልጊሉ እዩ ሓሊፉ። ግን ክብገስ ከሎ በዚ እዩ ተበጊሱ። እስኪ ካልእ እውን ክንሪኦም ጽቡቕ እዩ። እግዚኣብሔር ይመስገን፣ የሱስ ጎይታ እዩ። ቀዳማይ ሳሙኤል ምዕራፍ 16 ጥቕሲ 1 ክዛረብ ከሎ እንታይ ኢሉ? እግዚኣብሔር ድማ ንሳሙኤል፣ ኣነ ንሳኦል ኣብ ልዕሊ እስራኤል ከይነግስ ንዒቐዮ ከለኹ፣ ንስኻ ክሳዕ መዓስ ኢኻ ንሳኦል እትጉህየሉ? ናብ እሰይ በዓል ቤተልሔም ክልእከካ፣ ኣብ መንጎ ደቁ ንጉስ ዝኾነኒ ርእየ ኣለኹ። ርኢኹሞ? ክትበቁል ከላ እግዚኣብሔር ይሪኣ እዩ። ኣብቲ እንዳ እሰይሲ ሓደ ርእየ ኣለኹ። ኣድረስ ገይሩሉ ድዩ? ሓደ ቆልዓ ርእየ ኣለኹ ኢልዎ ድዩ? ኣይበሎን። ኣነ ግን ርእየ ኣለኹ ኢልዎ። እግዚኣብሔር ይመስገን። ኣሜን። ድሕሪ ተወሰነ ዓመታት ንጉስ ዝኾነኒ እግዚኣብሔር ክርኢ ከሎ፣ ኣብዚኣ ሓዝዋ እታ ቃል። እታ ቃል እንታይ እያ ትብል መሲልኩም? ኣብ መንጎ ደቁ ንጉስ ዝኾነኒ እያ ትብል። እግዚኣብሔር ክሪኦ ከሎ እቲ ናይ መወዳእታ ንግስነት ቅብኣት እዩ ርእይዎ። እዚ ሰብ እዚ ግን ኣብቲ ፕራክቲካል ላይፉ ኣብ ምንታይ ኣሎ? ብቤት ኣቦኡ ዝተረስዐ መስል፣ ግን ኣብ በረኻ ከማን ማዕረ ኣሕዋቱ ዝምቀል ኮይኑ ይስምዓካን እዩ። ኣብኡ ሲ ምስ ኣንበሳን ምስ ድብን እንታይ ይገብር ኣሎ? ንሓንቲ ሽበን ክብል ይደጋደግ እዩ ዘሎ። የዒንቲ እግዚኣብሄር ግን ምስኡ ነይረን። ኣሜን። የዒንቲ እግዚኣብሄር ምስ መን ነይረን? ነታ ንእሽተይ ነገር ኣይትንዓቕ፣ እሳ እያ ትበቁል። ስለዚ ዓይኒ ኣምላኽ ክሪኦ ከሎ ግን ብንእሽቶ ኣብ የዒንቲ ዳዊት ደኣ ንእሽተይ እምበር ኣብ የዒንቲ እግዚኣብሄር እቲ ትበጽሖ እዩ ዝረአ። እቲ ትዓብዮ፣ እቲ ትነግሶ፣ እቲ ትወጾ፣ እቲ ትጥሕሶ፣ እቲ ጽባሕ ንጎ ኮፕ ኣብ ትገብሮ እሱ እዩ እግዚኣብሄር ዝሪኦ። ንዕኡ ርእዩ እንታይ ኢልዎ? ንጉስ ዝኾነኒ ርእየ ኣለኹ ኢሉ። ክብሪ ንኣምላኽ፣ ኣሜን። ሳሙኤል ምስ ከደ እንተ ደኣ ርኢናዮ መጽሓፍ ቅዱስ፣ ሓቀይ እንደ ናብ ቤት እሰይ ክመጽእ ከሎ እኮ፣ ኩሎም ቶም የዕኑድ ዝበሃሉ ናይታ ከተማ ወጺኦም እዮም ተቐቢሎሞ እኮ። ክቡር ሰብ እኮ፣ እግዚኣብሔር ይባረኽ። ግን ነቲ ንእሽቶ ክቕበል እንታይ ኢልዎ እቲ ጥቕሲ? ሳሙኤል ከኣ ንእሰይ ንሱ ክሳዕ ዝመጽእ ኣብ መኣዲ ኮፍ፣ ኣቤት ዝኮተቴ ከኣ መጺኡ። ስሙ ይባረኽ። ኣሜን ዶ? ኮተቴ ከይመጸ ምግቢ የለን። ሃሌሉያ። ኣሜን። ትትንዕቆ ነገር ከይመጸ ማለት እዩ። ርኢኹም፣ ኣብ ኣዒንቲ እግዚኣብሔር እዩ ወሳኒ ማለት እዩ። ኣብ ኣዒንትኻ ደኣ እዩ ንእሽተይ እምበር ኣብ ኣዒንቲ እግዚኣብሔር ዓብዪ እዩ ዝኸውን። ስለዚ ኩሎም እቶም የዕኑድ እንጀራ ከይበልዑ ጸኒሖም። ልኢኽካ ኣምጽኣዮ ኢሉ። ልኢኹ ከኣ ኣምጽኦ፣ ንሱ ከኣ ኢልዎ፣ ደስ እዩ ዝብለካ፣ ቀይሕ፣ ጽቡቕ ዒንቲ፣ ትርኢቱ እውን ጽቡቕ ነበረ። እግዚኣብሔር ከኣ ንሱ እዩ ባበሉኒ፣ ንሱ እዩ ኢልዎ። ነዚ ዓቢ ነቢ ዘደናገረ። ክብሪ ንኣምላኽ፣ ኣሜን። ርኢኹሞ? ንእሽቶ ነገር ትበቁል ኣላ፣ ግን ከኣ ኢቭን ካብ ኣዒንቲ ናይዚ ነቢ እዩ ተሰዊሩ። ምኽንያቱ ኤልያብ ምስ መጸ፣ ርእይዎ፣ ትርኢቱ ጽቡቕ እዩ ኤልያብ። ምድሪ ዝኸድን እዩ። ስለዚ ኣነ ንዕኡ እንታይ ገይረ ኢልዎ? ንዒቐዮ ኣለኹ፣ ጉዳይ ምስኡ የብለይን ኢልዎ። እግዚኣብሔር የዒንቱ ኣበይ ነይሩ? ኣብቲ ንእሽቶ ነገር። ንእሽቶ ነገር ዝተደመሮ የዒንቲ እግዚኣብሔር ዓቢ ትኸውን። ኣብታ ንእሽቶ ትብላ እስኻ የዒንቲ ኣምላኽ ከም ዘለዋ ጥራይ ኣረጋግጽ። ሓደ ግዜ ንሓደ ናይ ኣምላኽ ሰብሲ ብዛዕባ በረኸት ይጽሊ ነይሩ። በረኸት ማለት፣ "Yes, bless me, Lord" እናበለ ማለት እዩ። ቀጻሊ በቃ ጽሊ፣ ጽሊ፣ ጽሊ። ኣብ መወዳእታ እግዚኣብሔር፣ ሓደ ግዜ እውን ነጊረኩም ነይረ፣ ተዘይረሲዕኩማ። እንታይ ሽጥ ኢልዎ መሲልኩም? እዚ ስቃጥላ ምሽ ትበሃል ኣሎ ናይ ሰራዊት ከለና? ንእሽተይ። ንዓኣሲ ኢልዎ። ንዓ ክትሸጣ ጀምር ኢልዎ። ሕጂ ምስቲ ናቱ ዲግኒቲ ዝኸይድ ኮይኑ ኣይተሰምዖን። ቁሩብ ውጽእ ዝበለ ማን ኦፍ ጋድ ከ እዩ። ቁሩብሲ ወጺኡ ኣሎ ኦረዲ። ስለዚ ንበረኸት እግዚኣብሔር ዘቋጽሮ ዘሎ ኣብ ኣዒንቱ፣ ኣብ ልቡ ብኻልእ ክመጽእ፣ ስቕ ኢሉ ዶላርስ ክወርድ፣ ከም ዝናም ክወርድ እዩ ተጸብይዎ ማለት። እግዚኣብሔር ግን እታ ብኢዱ ዘላ ዝፈልጣ ጽቡቅ ገይሩ ዘዕበየቶ እዛ ስቃጥላ ሽጣ ኢልዎ። 2 ዓመት ሙሉእ ኮሊሉ። እታ እዛ ኣምላኽሲ። እስቃጥላ ሽጥ። ሕጂ ናይ እግዚኣብሔር በረኸት ልዑል እንድዩ፣ ግን እግዚኣብሔር ብንእሽቶ ገይሩ መገዱ እሱ እዩ። ቀስ ገይሩ እዩ ዘዕብየካ። ስለዚ 2 ዓመት ሙሉእ ተደራዲሩ ገዲፍዋ ማለት እዩ። ኩሉ ፈቲኑ፣ መቸም ምስ ኣምላኽ ተባኢስካ ኣይዋጻካን እዩ። ኩሉ ፈቲንዎ፣ ኩሉ ተዓጽይዎ ማለት እዩ። ኣብ መወዳእታ እዛ እሱ ዝበላ እሳ ንፈትና ኢሉ እሳ ፈቲንዋ። ኣብ ውሽጢ ውሑድ ዓመታት ናይታ ከተማ እግዚኣብሔር እንተ ደኣ ሞጎስ ሂብካ፣ ደልዳላ ክትወስድ ኢኻ። ሃሌሉያ፣ ኣሜን። ስለዚ እቲ ናትካ ስታተስ ኣይኮነን እቲ ዋና ነገር፣ ኣብ ኣዒንቲ እግዚኣብሔር እዩ። ኣሜን። ዘንጊ ይዝርግሓልካ። ኣሓሽዌሮስ ከምኡ እንዲ ገይሩ፣ ዘንጊ እንታይ ገይሩ? ዘርጊሑ ኣሎ። እምበር እቲ ናታ ስታተስ ርኢኻ እኮ፣ ምርኽቲ እኮ እያ፣ ድኻ እያ፣ ምንም ዘለዋ እውን የብላን፣ ድረአ ነገር የብላን። ምስኣ ግን ድረአ ኣሎ። ኣሜን። ምስኣ እንታይ ኣሎ? ምስኣ ኮይኑ ዝረአ ግን ኣሎ። ክብሪ ንኣምላኽ። ቀቅድመይ ሓሊፉ ድንጉር ሰጥ ደብል፣ ነገራት ኩሉ ሰጥ የብለልካ እሞ እግዚኣብሔር ይመስገን። ስለዚ ኩሎም እዞም ብዙሓት እዮም ኣብ ዘርዚረ ነይረ፣ ምስ ግዜ ግን ኩሎም እቶም ናይ ኣምላኽ ሰባት በልጺጎም፣ ዓብዮም፣ ነጊሶም፣ ተቐቢኦም ዝኸዱ ብምሉኦም እንተ ደኣ ርኢናዮም፣ ክብገሱ ከለዉ ንኣሽቱ። ናብ ጊደዎን ንኣብነት፣ ሓደ ካብቲ ብዙሕ ግዜ ዝሪኦ፣ ጊደዎንሲ ምስ መጾ እግዚኣብሔር፣ ኣታ ጊደዎን፣ እግዚኣብሔር ከም ሓያል ጅግና ምሳኻ ኢሉ። ዋላ እቲ ቃል ከማን ክልውጦ ኣይከኣልን። ኣነ እኮ ካብቲ ነገድ ምናሴ እቲ ንእሽቶ፣ እቲ ድኻ ኢሉ። ሽዑ እንታይ እያ ትብል እታ ጥቕሲ መሲልኩም? እግዚኣብሔር ከኣ ግልጽ በሎ እያ ትብል። ደስ እያ ትብለኒ ንሳ። እንታይ በሎ? ኣይተረድኣቶን ግዲ ኮይናስ፣ እንታይ፣ ኣንብብዋ እታ ጥቕሲ፣ ምዕራፍ 6 ኣለኩም። እግዚኣብሄር ከኣ ግልጽ በሎ። ደሓን ዲኻ ዝዓይነቱ እዩ። ምስ መን ዲኻ ትዛረብ ዘለኻ ኢሉ። ምሳይ እኮ እዩ። ሽዑ ንሚድያናውያን ከም ንሓደ ሰብኣይ፣ ሕጂ እቲ ዝረአ ዘሎ፣ ኣነሲ ካብ እንዳ ምናሴ ድኻ እየ፣ ዓቕሚ የብለይን ዝብል እዩ ትባኻ ዘሎ። እግዚኣብሔር ከኣ ንሚድያናውያን ኢልዎ፣ ከም ንሓደ ሰብኣይ። እታ ጥቕሲ ግን እንታይ እያ ትብል? ኣነ ምሳኻ ክኸውን እየ። እታ ናትካ ንእሽቶ ተደመሮ ኣምላኽ ዓባይ እያ። ስሙ ይባረኽ። ኣሜን። ስለዚ እታ ንእሽተይ ነገር ኣይንንዓቕ። እግዚኣብሔር ይባረኽ። የሱስ ጎይታ እዩ። ገለ ገለ ነጥቢ ክበኩም እየ። እግዚኣብሔር ይመስገን። እቲ ቀዳማይ ንሪኦ ነጥቢ፣ ኣብቲ ንዓኻ ንእሽተይ ዝመስለካ ኣምላኽ ዓቢ ነገር እዩ ዝርኢ። ክብሪ ንኣምላኽ። ኣሜን። ከም ነጥቢ ክትሕዝዎ ንትደልዩ ማለት እዩ። ኣብ ሩት ምዕራፍ 2 ፍቕዲ 8 ክሳብ 13 ኣብ ገዛ ከይድኩም ኣንብብዎ ኢኹም። ሓደ ቃል ኣለዎ ምሽ? ብዛዕባ ምስ መጻ፣ ምስ ተመለሳ፣ ብዙሕ ነገር ኣለዎ ታሪኽ ናይ ሩት። ሩትሲ ክምርዓው፣ ክወርስ፣ ወናኒት ክኸውን ኢላ ድያ መጽያ? ኣብ ልባ ከምኡ ነይሩ? ኣብቲ ጉንዲ ክርስቶስ ዕድል ክረክብ ዝኣመሰሉ ነገራት ሓሲባ ኣይኮነትን መጽያ። ክትመጽእ ከላ ሓደ ርትዒ ስለ ዝረኸበት፣ ካብቲ ናታ ባክግራውንድ፣ ናይ ሞኣብ ባክግራውንድ፣ ቆልዓ እንዳበልዐ ዝገበለ ናይ ሞኣብ መንፈስ ኣሎ። ኬሞሽ ማለት እዩ። ካብዚ ዘገላግላ ፍልጠት እያ ረኺባ። ፕሮባብሊ ኖኣሚ ሜንቶር ገይራታ ክትከውን ትኽእል እያ። ነዚ ምስ ፈለጠት ግን ርትዒ ደኣ እያ ረኺባ። ኣነስ ካብ ኬሞሽ ኣምላኽ ይሕሸኒ ኢላ። ስሙ ይባረኽ፣ ኣሜን። ኣብቲ ትኸድዮ ኣብኡ ክኸይድ እየ። ኣብቲ ትሞትዮ ኣብኡ ክመውት እየ። ኣብቲ ትቕበርዮ፣ እንታይ ማለት መሲልኩም እዚ? ጭካነ። በቃ። ነዚ ሒዘዮ ዘለኹ ፍልጠት ዕምቆት ናይ ኣምላኽ ነዚ ክሰዶ ኣይክእልን እየ ኢላ። ሓንቲ ርትዒ ናታ እሳ እያ። እምበር ዝረአ ነገር ሃልይዋ ኣይኮነን። ባክግራውንዳ ሞኣባዊት እያ። ክትተኣታቶ ኢላ እውን ኣይኮነትን። ምኽንያቱ፣ ኖኣሚ እንተ ደኣ ርኢናያሲ ብሕጂ ወሊደ እውን ከርክበልኪ፣ ወላ ሕጂ ኣሪገ ከለኹ ከማን ሰብኣይ እንተ ተኣተኹሲ፣ ከርክበልኪ ኣይክእልን። ስለዚ ተመለሳ። ኦርጳ ሓማታ ስዒማ ህልም። ቁሩብ ከይዳ እዩ ዝብለካ መጽሓፍ ቅዱስ ኦርጳ፣ ዝተወሰነ ማለት እዩ። ኦርጳ ማለት ካብ ክሳድ ንላዕሊ ማለት እዩ። ኣየ እዛ ካብ ክሳድ ንላዕሊ፣ ካብ ክሳዳ ንላዕሊ እያ ከይዳ ምስኣ። እንታይ እያ ትብለካ እታ ጥቕሲ? የብለይን፣ ንዓኽን ዝኸውን የብለይን ምስ ተበለት፣ ኣርሒቓ ዝኸደት ወይ ስጥም ዝበለ ፍልጠት ዕምቆት ናይ ኣምላኽ ስለ ዘይጸንሓ፣ ኣብኣ ከላ ሓማታ ስዒማ ናብ ኬሞሽ ተመሊሳ። እቲኣ ግን እንታይ እያ ትብለካ? ሩት ግን ናብ ሓማታ ለገበት። ኣሜን። ሕጂ እግዚኣብሔር ይመስገን፣ ኣብዚኣ እየ ደልየ። ጎይታ ካብ ሰማይ ክርኢ ከሎ፣ በቲ ፒክቸር ውሰድዎ። እዛ ሰብ እዚኣ ክሪኣ ከሎ፣ ዝኾነ ሰብ ማለት እዩ፣ ምንም የብላን። ዘለዋ ነጊረኩም እየ፣ ርትዒ ጥራይ ዘለዋ። ኣሜን። ጭካነ ጥራይ ዘለዋ። ውሳነ ኣለዋ። ተባዕነት ኣለዋ። ኣሜን። እግዚኣብሔር ካብ ሰማይ ክሪኦ ከሎ፣ ንዕኡ እዩ ደኣ ይርእይዎ እምበር፣ ንኻልእ ኣይኮነን ርእይዎ። ስለዚ እንታይ ኢሉ? ኣብዛ ጨካን ሰበይቲ፣ ኣብዛ ለባም ሰበይቲ፣ ኣብዛ ንዓይ ዘለዋ ጭካነ ዘርኣየት ሰበይቲ ዘርኢ ናይ ክርስቶስ በዚኣ ክመጽእ ኣለዎ ኢሉ። ካብኣ እኮ እዩ መጺኡ። ኢዮቤድ፣ እሰይ እናበልካ ዘርኢ መጺኡ። ስለዚ ኣብታ ሒደት ነገርካ ጭካነኻ ጥራይ ተመልከቶ። ኣሜን። ኣይትፍራሕ፣ ኣይትጀጅጁኻ። ካብ እግዚኣብሔር ሓሳብ ከም ተቐበልካ እንድሕር ተረዲእካ፣ go forward። ንዓ ስርሓላ፣ የዕብያ፣ ኮስኩሳ፣ ኣብቁላ፣ ኣለልያ፣ ጉየየላ፣ ጸዓረላ፣ ጸልየላ፣ ጹመላ። እግዚኣብሔር ክረድኣካ እዩ። ኣሜን። መገዲ እግዚኣብሔር ከርእየካ እዩ። ንጻድቕ ኩሉ ግዜ ክትብገስ ከላ ከም ብርሃን ወገግታ እያ ኢልዋ። ፍጹም መዓልቲ ንዓኻ እንዲዳ ሰብ ከተንዲዳ ሽዑ። ክብሪ ንኣምላኽ። ኣሜን። ፍጽምቲ መዓልቲ ምሽ ሓቀይ? ፍጽምቲ መዓልቲ ክሳዕ ትኸውንሲ እንዳወሰኸት ትበርህ። ጥራይ እታ ትበቁል ዘላ እመነላ። ንስኻ እመነላ፣ ንስኻ ቅድም። ናይ ብሓቂ እግዚኣብሔር ከም ተዛረበካ እመነላ። እሳ ተኣሚንካላ እኽልቲ እያ። እግዚኣብሔር ይመስገን። የሱስ ጎይታ እዩ። ኣሜን። ስለዚ እቲ ዋና ነገር እንታይ እዩ? ኣብዚኣ ክዛረበላ ዝደሊ፣ ትጉህ ዲኻ? ግዱስ ዲኻ ኣብ ንእሽተይ ነገር? እንተ ደኣ ከምኡ ኾንካ፣ ጨካን ተኾንካ፣ ተባዕ ተኾንካ፣ ፍርሃትካ ውሽጥኻ እንድሕር ቀንጢጥካዮ፣ እግዚኣብሔር ምሳኻ ክኸውን እዩ። ኣሜን። ምኽንያቱ እንታይ መሲልኩም? ኣብታ ንእሽተይ ትበሃል ዘላ ነገር ትብዓት እንተ ደኣ ዘየለ፣ ጭካነ እንተ ዘየለ፣ ምርዳእ እንተ ዘየለ፣ እግዚኣብሔር እውን ክዓዪ ኣይክእልን እዩ። ምኽንያቱ ንዓ ጊደዎን፣ ንዓ፣ ንዓ ምሳይ ኮንካ ክትዓዪ ኢኻ፣ ሚድያናውያን ክትጭፍጭፈለይ ኢኻ ምስ በሎ እንታይ ድዩ ኢልዎ? ፈሪሑ እኮ እዩ። እቲ መጽሓፍ ቅዱስ እንታይ ይብለካ? ብግልጺ እንዲ ዝዛረበካ፣ እቲ መሰውኢ ናይ እንዳቦኻሲ ኣፍርሶ ተበሎስ ብቐትሪ ኣይኮነን ገይርዎ፣ ኩሉ ሰብ ምስ ደቀሰ። ኣንብቦ። ከምኡ እንዲ ሓቀይ? ለይቲ ኸይዱ መሰውኢ ከይዱ እዩ ለይቲ ፍሪስዎ። ፍርሂ ነይርዎ። እዛ ፍርሂ ከይተቐንጠጠት እግዚኣብሔር ክሰርሕ ኣይክእልን እዩ። ኣምላኽ ብትብዓት እምበር ብፍርሒ ይሰርሕን እዩ። ተፈሪሕኻ ነዴኻ ጥራይ ኢኻ ትኣትዋ። ከምኡ ስለ ዝበሃል። እግዚኣብሔር ትብዓት ቅድም ክበካ ክእል ኣሎ። ቦልድነስ ክስምዓካ ኣሎ። ኣብቲ ንእሽተይ ዝመስል ነገር እግዚኣብሔር ምሳይ ኣሎ ክትብል ኣለካ። ኣሜን። ስለዚ ኣምላኽ ንፍርሑ ብዝተፈላለየ መገዲ ኣልኢሉ። ክሳዕ ኣብቲ ሰፈር ሚድያናውያን ከይዱ ሰገደ እዩ ድብለካ። ምኽንያቱ እግዚኣብሔር መቸም ናይ ብሓቂ እንድዩ፣ I don't know፣ ጨኒቆ ክኸውን ኣይክእልን እዩ። እግዚኣብሔር መቸም እግዚኣብሔር እዩ፣ ግን ምዃን ምስ ኣበየሲ ንዓ በል ኢልዎ። እንድሕር ደኣ ፈሪሕካ፣ ሓደ ምሳኻ ጌልያ እሞ ተማላእ፣ ንዓ ኺድ እሞ ብዛዕባኻ፣ እስኻ እሞ ደይኮነስ፣ ብዛዕባ እቶም ጸላእትኻ ንዓኻ ዝብሉኻ ስምዓዮም ኢልዎ። ግርም ድብለኩምሲ፣ ሰብ ሚድያንስ እንታይ ሕልሚ ፈልጥ? መቸም ኣምላኽ ፍርሕኻ እንድሕር ክቕንጥጠልካ ደልዩ፣ ወላ ኣብ ጎረቤትካ ክሕልመም እዩ። ሓሊሞም ክልተ ሰባት ንሓድሕዶም ክነጋገሩ ከለዉሲ፣ ስማዕ እንዶ ኢልዎ። መቸም እግዚኣብሔር ሰናይ እዩ። ልክዕ መጺኡ ጽግዕ ምስ በለ ናብታ ገዛ፣ ሕልሞም ክነጋገሩ። እዚ መላእኽቲ እዩ እምበር፣ ወላ ሓንቲ ክገብር ኣይክእልን። ኦርደይን ገይሮሞ። እንታይ ደይ ደኣ ሓሊመ ኢልዎ። ጎጎ ስገምሲ ካብ በሪኽ መጽያ ድዕሙኽ ኣቢላቶ ኢልዎ። ጎጎ እኮ እያ፣ እዛ ጎጎ። ካበይ መጽያ? ካብ በሪኽ ወሪዳስ ንሰፈርሲ እንታይ ገይራቶ? ድዕሙኽ። መሊሳ ኸኣ ገምጢላቶ ገለ እያ፣ ከምኡ እዩ ድብል ጥቕሲ። ሓሸምሸም ኣቢላቶ ትበለስ፣ ፈታሓይ ከኣ ኣብኡ ኣሎ። እንታይ ኢሉ? ዋ፣ እዚኣ ዳ እንታይ እያ ኢልዎ ሲ? እዚኣ ኢልዎ። ሴፍ ጊደዎን እያ። ጎጎ ናብ ሴፍ ተተርጒማ። ናበይ ተተርጒማ? ጎጎ ናብ ሴፍ ይትርጎም ድዩ ኣይትርጎምን? ከምኡ ተርጒሞሞ ኣለዉ ሚድያናውያን። እቲ ዋና ነገር ፍርሕኻ ጥራይ ይቐንጥጠልካ። ናብዚ ተተርጎመ ይተርጎም። ተተርጒሙ፣ ተተራጊሙ፣ ፍርሕኻ እንድሕር ካብ ውሽጥኻ ኣውፂልካ፣ ኢናፍ። እግዚኣብሔር ይመስገን፣ ኣሜን። ስለዚ ተቢዑ ከይዱ ኸዓ ንሚድያናውያን ከም ንሓደ ሰብኣይ፣ ከምቲ እግዚኣብሔር ዝበሎ፣ ከምኡ ኮይኑ ዶ? ክብሪ ንኣምላኽ፣ ከምኡ ኮይኑ። የሱስ ጎይታ እዩ፣ ኣሜን። ስለዚ እታ ቀዳመይቲ ነጥቢ እንታይ እያ? ኣብቲ ንዓኻ ንእሽተይ ዝመስለካ ነገር ኣምላኽ ዓቢ ነገር እዩ ዝርኢ። እግዚኣብሔር ይባረኽ። የሱስ ጎይታ እዩ። እቲ ካልኣይ ንሪኦ ነጥቢ፣ እግዚኣብሔር እዩ ነቲ ንእሽቶ ናትካ ነገር መገዲ ዕቤትካ ዝኸውን ኣጋጣሚታት ዝፈጥር። ኣሜን። ንእሽቶ ነገር ሒዝካ ኣለኻ፣ ኣለሊኻያ ኣለኻ፣ ዓባይ ነገር ከም እትኸውን እግዚኣብሔር እንታይ ገይሩ ኣሎ? ያ፣ ነጊርካ ኣሎ፣ ፈሊጥካ ኣለኻ። መገዲ ዕቤትካ ግን መን እዩ ዘርእየካ? እግዚኣብሔር። ኣሜን። ምኽንያቱ ኣብታ ንእሽቶ ከላ ዓባይ ነገር ዝረኣየ እግዚኣብሔር ካብ ኮነ፣ ነታ ንእሽቶ ነገር ዓባይ ክትገብራ ከለኻ ኸዓ እታ መገዲ ዘርእየካ መን እዩ? እግዚኣብሔር። ስሙ ይባረኽ። ኣሜን። ዳዊት ከምቲ ዓንቶይ ዝበልናዮ ንእሽቶ ተተባህለ ሰብኣይ፣ ንዳዊት መን እዩ መገዲ ዕቤቱ ኣዳልዩሉ ተልካ? እግዚኣብሔር እዩ። መን ጸኒሕዎ? መገዲ ዕቤቱ ዝኾነ መን እዩ ኣብ መጽሓፍ ቅዱስ? ንዳዊት ሲ ንምዕባይ ምኽንያት ዝኾነ መን እዩ? ጎልያድ በሉኒ። ኣጆኹም ጎልያድ በሉኒ። ጎልያድ እዩ መዕበይኡ ገይሩ። ኣብ መገዲ እግዚኣብሔር ኦርደይንድ ገይሩ፣ እዚ ሰብኣይ እዚ ንግሆን ምሸትን እንታይ እንዳገበሮም ጸኒሑ? ንግሆ ይቕልቦም፣ ምሸት ከኣ መደረሪኦም ይህቦም። ብፍርሒ ኩሉ ሰብ ዝተቐብአ በሎ፣ ሰራዊት በሎ፣ ናይቲ እስራኤል ዝበሃል ኩሉ ሰራዊት ኣብ ምንታይ ጸኒሑ? ኣብ ፍርሕን ኣብ ምሽባርን። ዳዊት ኣብ ሰዓቱ፣ ኣብ ግዚኡ መጺኡ። እግዚኣብሔር ይመስገን። ኣሜን። ቆሎ ተዋሂቡ እዩ። ናይ ኣሕዋቱ እንታይ ክገብር ኢሉ መጺኡ? ደሃይ ክገብር ኢሉ መጺኡ። እሳ ግን እንታይ እያ? መገዲ ዕቤቱ ጸኒሓ። እግዚኣብሔር ይመስገን። ኣሜን። ዛትስ ዋይ ኣብቲ ንእሽቶ ነገር ትብዓት እንተ ዘይብልካ፣ ኣብቲ ንእሽቶ ነገር ካብ ኣምላኽ ዝኾነ ጭካነ እንተ ደኣ ዘይብልካ፣ ከም በዓል ጎልያድ ምስ ተቐረቡ ክሰግሮም ኣይትኽእልን ኢኻ። ስለዚ ኣብቲ ንእሽቶ ከሎ እዩ ትብዓትካ እግዚኣብሔር ገጥ ዘብሎ። እዚኣ ጽቡቅ ጌርኩም ተረድኡኒ። ኣብ ንእሽቶ ነገር ከሎ ጭካነ ተዘይብልካ፣ ትብዓት ተዘይብልካ፣ ኣብ ውሽጥኻ ቦልድነስ እንተዘይብልካ፣ ክትስዕሮም ኣይትኽእልን ኢኻ። ብዙሓት ደቂ ዓናቕ ኣብ ቅድሜኻ ስለ ዘለዉ ማለት እዩ። ጎይታ ይባረኽ። ኣሜን። ስለዚ ጎልያድ ምስ መጸ ንኹሎም ፈሪሆም፣ ዳዊት ግን እንታይ ኢሉ? መን እዩ ኢልዎም። እዚ ንብዘሎ እስራኤል ዘባጩ ዘይተገዝረ ፍልስጤማዊ መንነቱ ዝፈልጥ እዩ ዳዊት። ኪዳን ከም ዘለዎ ዝፈልጥ ዳዊት እንታይ ኢሉ? እዚ ዘባጩ ዘሎ ንግሆን ምሸትን ከኣኒ ቁርስኹምን ድራርኩምን ዝበኩም ዘሎ ጎልያድ ሲ መን እዩ ኢልዎም። እዚ እቲ ጎልያድ እዩ ኢሎሞ። ረእይዎ፣ ኣሕዋተይ፣ ኣብዚ ጽቡቅ ጌርና ምእንቲ ክንማር፣ እንተ ደኣ ኣምላኽ ዘለማመደካ፣ ትሬን ዝገበረካ ነገር ተዘይሃልዩሲ፣ እንታይ ክትገብር ትኽእል ከም ሰብ? ኣብታ ንእሽቶ ትመስል ነገር ዘይተለማመድካዮ ነገር እንተሎሲ፣ ከመይ ጌርካ ኣብቲ ዓቢ ነገር ክትበጽሕ ኢኻ? እግዚኣብሄር መገዲ ዕቤትካ ዝቕርበልካ ነገር ከኣ ከምዚኦም ዝኣመሰሉ ሰባት እዮም። ጃያንት፣ ጃያንት ዝኾኑ ነገር፣ ምኽንያቱ እግዚኣብሄር ኣብ ርእሱ ተኣማሚኑ እዩ ደምጸካ ደሎ። ስለዚ ክትገጥሞ ትኽእል ዲኻ እዩ ድብለካ። ሰምታይምስ እግዚኣብሄር ኣብ ኣዝዩ ዘፍርሕ ቦታ ኣብ ማእከሎም ድኳን ትኸል ተይልካ፣ ጥራይ እቲ ድምጺ ናይ እግዚኣብሄር ይኹን ትተክል። እቲ ሕቶ እንታይ እዩ? ካብ ኣምላኽ ጥራይ ይኹነልካ። ስሙ ይባረኽ። ኣሜን። ኣብ ማእከል እዚ ካምፕ እዚ ድኳን ትኸል ተይልካ ትተክል። እግዚኣብሄር ከኣ ብዕዮ ተመጺኡኻ ኣብ ከምዚ ቦታ ከይድካ ከምዚ ግበር ክብለካ ከሎ ትኸይድ። ደም ዝሰትዩ ትራይብ ከለዉ ኣለዉ ድዩ? ኣለዉ። ደም ዝሰትዩ ትራይብ። ንዓታቶም ኬድካ ወንጌል ስበኸሎም ክብለካ፣ ብራዘር፣ መዓንጣ ተድልየካ። ደም እኮ እዮም ዝሰትዩ። ኣብኡ ኸይድካ ወንጌል ክትሰብኽ ቦልድነስ የድልየካ። ክሳዕ ወላ ሕርድ ተበልዎሲ ብሰማእትነት ክሓልፍ እየ ዝብል ናብዚ ትጥምት ሰብ ሰው ክትከውን የብልካን ማለት እዩ። ሕጂ እግዚኣብሄር ክልእኸካ ከሎ ኣብ ዕቤቱ ተመርኪሱ እዩ ዝልእኸካ። ኣብ ከኣልነቱ ተመርኪሱ እዩ ዝልእኸካ። ስለዚ ንዳዊት ከኣ ጎልያድ ከምጽኣሉ ከሎ እቲ ምስ ኣንበሳን ምስ ድብን ክፋጠጥ ከሎ ስለ ዝረኣዮ እዩ። ስለዚ ኣብታ ንእሽተይ ነገር ትፋጠጥ እንተለኻ ኾንካ፣ ከምጸልካ እዩ። ጀጃዊ ተኾንካ ግን መን ከምጸልካ? ኣብታ ንእሽቶ ነገር ኣብኣ ክትመላለስ ኢኻ። እግዚኣብሔር ከዕብየካ ከሎ ዘድልዩኻ ካራክተርስ ኣለዉ፣ ኢምቦዲድ ክኾኑ ዘለዎም ኣብ ኣካላትካ፣ ኣብ ውሽጥኻ ክሰጥሙ ዘለዎም። ተባዕ ክትከውን ኣለካ። ኣሜን፣ ኣሜን ዶ ኣሕዋተይ? ኣጆኹም። ንዓኹም ዝተዋህበ መልእኽቲ እኮ እዩ። እግዚኣብሔር ይባረኽ። ኣሜን። ንማቐሎ ኣለና። ክትተብዕ ክትክእል ኣለካ። ብቻ እግዚኣብሔር ጥራይ ምሳኻ ከም ዘሎ ፍለጥ። መን እዩ እዚ ኢልዎ? ዘይተገዝረ ፍልስጤማዊ፣ ኣነ ባዕለይ ከይደ ክሳዱ ቆሪጸ ንዕኡ ኣፍክቦም እየ። እዋ፣ ከምዚ ዝብል ሰብ ተረኺቡ ተባሂሉ። ስሒቦም ናብ ንጉስ ኣምጺኦሞ። እዋ፣ እስኻስ ርእይዎ ኸኣ ሳኦል። መቸም ኣብቲ ጎደናኻ ኸኣ ኣብኡ ኣለዉ እንድዮም ከኣ። ዕቤት ጸላእ እምበር ዕቤት ኣምላኽ ዘየለለዩ ሰባት ከኣ ኣለዉ። እዚ ካብ ዘመን ቁልዕነቱ ኢልዎ። እታ ጥቕሲ ርኢኹማ? እንታይ እዩ? ዌል ትሬንድ ዝኾነ ሶልጀር ኢልዎ። ብኡ ዲኻ ትዕቅኖ ኢልዎ። ኣነ ኸኣ በል ስማዕ ኢልዎ። ኣንበሳ ትፈልጦ ዶ? እወ ኢለ። ስሊዕ እየ ዘብሎ ኢልዎ። ሰብ ነናቱ ትሬኒንግ ኣለዎ። ጎይታ ይባረኽ። ኣሜን። ምኽንያቱ እቲ ናቱ ይምጽዎ። እዚ ካብ ዘመን ቁልዕነቱ እንታይ ዝኾነ እዩ? ዌል ትሬንድ ዝኾነ ሰብኣይ እዩ ምስ በሎ፣ ጸገም የለን። እሱ ከምኡ ድዩ? እወ። ንዓይ ከኣ ናተይ ዝኾነ ትሬኒንግ ኣለኒ ኢልዎ። ድቢ ትፈልጦ ዶ ኢልዎ። እወ፣ እዚ ድቢ፣ እዚ ድቢ፣ እወ፣ ስልዕ የብሎ ንዑኻ ኢልዎ። ኣታ፣ ኣታ ኣሜን ኣይትብሉን ዲኹም ኣቱም ህዝቢ ኣምላኽ? ቃል እግዚኣብሔር እኮ ከምኡ ዝብል። ከምኡ ግበረና። ስለዚ ንስኻ ኢልዎ፣ እወ፣ ንስኻ በዚ እንዲኻ ትምካሕ፣ እወ፣ ኣነ ኸኣ ዝምካሓሉ ኣምላኸይ ኣብቲ ንኣሽቱ፣ ንእሽቶ ሽበን እኮ እዩ ድብለካ። ካብ ድቢ፣ ካብ ኣንበሳ መንጢሉ የውጽእ ነይሩ። ስለዚ ኢልዎ፣ ጸገም የለን፣ ንስኻ ነዚ ዲኻ ትኣመነሉ? እወ፣ ኣነ ኸኣ እዞም ክልተ፣ እወ፣ እዞም ንዓኻ ዘፍርሑኻ፣ ኣነ ግን ከይደ ካብ ኣብ መንጋጎኦም ከም ገለ ኢሉ እንድሕር ተንሲእኒኸ ብጭሕሙ ውጥጦ። ድሕሪኡ እንታይ ትገብሮ? የውድቖ። ሰብኣይ ቦልድ ኮይኑ፣ "እዚ ትገብር ኢኻ? እወ፣ ኪድ ንህለካ" ኢልዎ። እቲ ድሒራ ዘላ ነጥቢ ዳሕራይ ክንሪኣ ኢና። ክብሪ ንኣምላኽ፣ ኣሜን። ስለዚ እግዚኣብሔር ይባረኽ። ብዙሕ ግዜ እግዚኣብሔር መገዲ ዕቤትካ ክኸፍት ከሎ፣ ምስ ጃያንት ዝኾነ ከባእሰካ ከሎ ኣይትፍራሕ። ኣሜን። እግዚኣብሔር ክረድኣካ። ይዝክሮ ሓደ ሓውና፣ ጎይታ ይባርኮ፣ ኣብ ከባቢ ዕዳጋ ዓርቢ ከባቢ ይመስለኒ፣ እቲ ናተይ ሆም ሴል ዝነበረ፣ ኣነ እቲ ድገርመኒ ነገር፣ ክብገስ ከሎሲ፣ ከምዚ ናይ ተሰነይ ክስታይ ዝራገፍ ዝነበረ፣ ገለ ገለ ንብረት ገለ ጣዕጣዕ ቢሉ የምጽእ እሞ የብላ። I don't know፣ በራሪ እዩ እቲ ወዲ። የምጽእ፣ ገለ ፍንው፣ ከምኡ እናገበረ እዩ ማለት። ሓደ ግዜ እንዳጸለየ ከሎ እግዚኣብሔር ተዛሪቦ። ኣብ ማእከል ክልተ ሱፐርማርኬት፣ ዓበይቲ ኮይና ኣብቲ ከባቢ ፍሉጣት፣ almost 10፣ 15 years ዝገበራ ማለት እዩ። ኣብ ማእከለን ድኳን ክፈት ኢልዎ። እቲ ቆልዓ ኸዓ ሰንጢቓ እዩ። በራሪ ኢለኩም ኣለኹ። እታ ድምፂ ፅቡቕ ገይሩ እዩ ዝፈልጣ። ናይ ኣምላኽ ድምጺ ድያ፣ ናቱ ድምጺ ድያ፣ ናይ ሰይጣን ድምጺ ድያ፣ መን ሕሹኽ ኢልዎ ኣጸቢቑ ዝፈልጥ። እቲ ሽግርና እንታይ መሲልኩም? ኩሉ እቲ ድምጺ ተሓዋዊሱ ስለ ዘሎ እዩ። እቲ ራይት ፍሪኩዌንሲ ናይ ኣምላኽ ስለ ዘየለለና እዩ። እሱ እኮ እዩ ሽግርና። ፍልይ ብዝኾነ መገዲ ፍልይ ኣቢልካ እንድሕር ደኣ ዳውንሎድ ትገብር ኮንካ ግን ኣብ ማእከል ክልተ ተይልካ እግዚኣብሔር ይመስገን ሳሚ ሓወይ ኣብ ከምዚ ቦታ ከምዚ ኢልኒ ኣሎ እግዚኣብሔር እሞ ኣጻልየኒ ኢልኒ ጸሊና ኣብ ሓንሳብ ክብሪ ንስሙ ይኹን ኣሜን። እዛ ናትካ ትብዓት መቸም መን I don't know ዋላ ከም ሰብሲ ብእምሮ እንዲኻ ትድግፎ ንሰብ እንታይ ገዲስካ ኣብ ማእከል ኣነ ዝበልኮ ማለት እዩ ኣብ ማእከል ክልተ ካብ ትቕርቀርሲ ንምንታይ ንስኻ መቸም ናይ ሰብ ይነግረኩም ኣለኹ። ሳሚ ኢልኒ፣ እግዚኣብሔር እንተ ኢልኒ፣ ኢልኒ እዩ ኢልኒ። ተዘይካትዓኒ ነይሩ፣ ንዓይ ተዝኣምን ነይሩ፣ ካብተን መንጎ ክልተ ኣውፂኣ ናብ ካልእ ምተኸልክዎ። ምሕረት ይግበረለይ። ኣሜን ዶ? ኣሜን በሉ እጅኹም። ኢልካ ኢልዮ፣ እወ፣ ጸገም የለን፣ ንጸሊ። ጸሊና፣ ከፊትዋ። Few years later፣ ክልቲኦም፣ I don't know እንታይ እዩ እቲ ምኽንያት ኣይርድኣንን፣ ዓጽዮሞ ድኳኖም። ተረዲእኩም ኣሎ? እቲ ምዕጻው ኣይኮንኩን ኣነ ደልየ፣ እታ ፖይንተይ። ብምንታይ ዓጽዮሞ ኣይምልከተካን። ፊቸር ናቶም እንታይ እዩ፣ ከመይ እዩ፣ ንዓና ዝምልከተና ነገር ኢልዎ ገይርዋ። ነቲ ብምሉኡ እቲ ከባቢ ዓቢ፣ ከምታ ናይ ናቶም ሱፐርማርኬት ደይኮነስ፣ ኣርባዕተ፣ ሰለስተ ኣፍ ደገ ዘለዎ ቦታ ገይሩ ማለት እዩ። ክብሪ ንኣምላኽ፣ ኣሜን። እቲ ዋና ነገር እንታይ መሲልኩም? እቲ ዝበሎ ገይርዎ። እሳ እያ እታ መልእኽተይ። ምዕጻው ምኽፋት ኣይኮነን እቲ ዋና ነገር። እቲ ዝበሎ እሱ ገይርዎ። ክብሪ ንኣምላኽ፣ ኣሜን። ሶ ብንእሽተይ ነገር ክትብገስ ትብዓት የድልየካ እዩ። ምኽንያቱ ኣብቲ ንእሽተይ ዓብዪ ኣምላኽ ምሳኻ ስለ ዘሎ፣ ዓብዪ ኣምላኽ ከኣ ዓበይቲ እዩ ዝሓስብ። ኣሜን ዶ? ከማኻ ከምዛ ንእሽተይ ርእሲ ኣይኮነን ክሓስብ። ዓበይቲ እዩ ዝሓስበልካ። ጎይታ ይባረኽ። ኣሜን። ስሙ ብሩኽ ይኹን። ስለዚ እግዚኣብሔር ይባረኽ። ኩሉ ግዜ እቲ ንእሽቶ ናትካ መገዲ ዕቤትካ ዝበካ መን እዩ? እግዚኣብሔር። ንዑ ክትገጥም ግን ስልዕ፣ ስልዕ፣ ስልዕ ከተብል ኣለካ። ክብሪ ንኣምላኽ፣ ኣሜን። እሳ መገዲ ዕቤቱ ኮይና ብቐጥታ ካብ ጉስነት ናብ መኣዲ ናይ ሳኦል መጺኡ ማለት እዩ። እግዚኣብሔር ርኢኹም ከመይ የንጥረካ? ኣለዋ ካራክተርስ ጥራይ ክትረኽበን ዘለካ ሳትን እየን ወሰንቲ። ካብ ቤት ማእሰርቲ ንዮሴፍ ናበይ ኣውጺእዎ? ናብ ንግስነት። ጥራይ እሙን ምዃን፣ ትጉህ ምዃን፣ ርትዒ ዘለዎ ሰብ ኩን። ነቲ ዝሓዝካዮ ጥራይ ሓዞ እምበር እግዚኣብሔር ክረድኣካ እዩ። ኣሜን። ሳልሳይ ነጥቢ፣ ናብቲ ኣምላኽ ዘዳለዎ መገዲ ዕቤትካ ከይትበጽሕ ግና ብዙሕ ዝኹልኩሉ ነገራት ኣለዉ እሞኒ ሕልፍ በሎም። እስከ ሕልፍ በሉ በሉኒ። ሕልፍ በሎም። ኣብዚ ኣለዉ ሕጂ። ምኽንያቱ ኣምላኽ መገዲ ዕቤትካ ኣዳልይልካ ኣሎ፣ ግን ብዙሓት ከልከልቲ ኣለዉ። እዚ ኸኣ ኣብቲ መገዲ ክመጽእ ብግዲ እዩ። ነዚኦም ከመይ ዲል ትገብሮም እዩ እቲ ሕቶ። ከም ኣብነት ዝሓሸ ዳዊት እየ ወሲደዮ፣ እግዚኣብሔር ይመስገን። ናብ ጎልያድ ከይበጽሕ መጀመርያ ዝኸልከሎ ነገር ሓዉ እዩ። ካብ ደገ ዝመጸ ኣይኮነን፣ ኣብ ቤቱ ምስኡ ዝዓበየ ሓዉ። እቲ ጸላኢ ሰብ ይመርጽ እዩ፣ ነግረኩም ኣለኹ። ጸላኢ እንታይ ይገብር እዩ? ሰብ ይመርጽ እዩ። ኣርሒቑ ዝኸደ ከይመስለኩም፣ ተመን ኣብዛ ጥቓኻ እዩ። እዛ ዝሓዛ በትርሲ ደርብያ ተበሎስ ተመን ኮይና፣ ኣይትፍርሓያ ኢልዎ። ኣብ ቀረባኻ እዩ ግን ኣነ ምሳኻ ኢልዎ። እንታይ ኢልዎ? ብዓለልዩ ሓዞ። ንተመን ብዓለልዩ እንተ ደኣ ሒዝካዮ ማለት፣ ዓለልዩ ማለት እንታይ ማለት እዩ? ጭሩ ማለት እዩ። ንተመን እንድሕር ብጭሩ ሒዝካዮ ተገምጢሉ ኣይነኽሰካን? ኣጆኻ እዩ ዝብለካ። እስኻ ደኣ ኣብዛ ሓዝ እምበር ኣነ ዝኽሕዞ እዩ ዝብለካ ኣምላኽ። በቦታኻ ጥራይ ሓስኻ። ኣምላኽ ኣብ ጭርኡ ተይልካ ኣብ ጭርኡ ትሕዞ። ኣታ እግዚኣብሔር ተጋጊኻ ኢኻ፣ ምኽንያቱ ንተመንሲ ብርእሱ ኢኻ ትሕዞ እንተይልካ ክነኽሰካ ስለ ዝኽእል፣ I will take care of the head እዩ ድብለካ። ኣሜን። ንስኻ ግን ኣበይ ሓዝ? ኣብ ጭርኡ ሓዝ ኢልዎ። ጎይታ ይባረኽ። ኣሜን። ተጠቕሊሉ ዝመጸካ ነገር እግዚኣብሔር እዩ ቴክ ኬር ዝገብሮ። ስሙ ይባረኽ። ኣሜን። ርሑቕ ጌርኩም ኣይትቑጸርዎ። እቲ ዝቐረበ ናትካ ጸላኢ ከማን ናትካ ቦዲ ኣሎ። ድሕነትካ ዘይፈቱ። ምስቲ ናትካ ናይ ምድሓን መስርሕ ፕሮሰስ ከማን ዝፋጠጥ ርሑቕ ከይትኸዱ ጎረቤተይ ገለገለ ከይትብሉኒ ምሳኹም ኣሎ። እሱ እቲ ስጋኹም ንባዕሉ ከማን ኣብታ ጥቓኹም ኣሎ። ሒዝኩሞ ትድቅሱ፣ ትሓጽብዎ፣ ትከናኸንዎ፣ እሱ ከማን ንባዕሉ ጸላኢኻ እዩ። ማሕደርካ ስለ ዝኾነ፣ ናይ መንፈስ ቅዱስ ማሕደር ስለ ዝኾነ ትከናኸኖ ኢኻ። ክብሪ ንኣምላኽ፣ ኣሜን። ሓደ መዓልቲ ግን እዚ ናይ ውርደት ስጋና ኢልዎ ክቕንጠጥ እዩ። ናይ ውርደት ስጋ ኢልዎ ከየዋረደካ ከተዋርዶ ኣለካ። ኣብ ትሕቲ ናይ እግዚኣብሔር መንፈስ ከተግዝኦ ኣለካ ማለት እዩ። ኣሜን ዶ? ጎይታ ይባረኽ። የሱስ ጎይታ እዩ። ስለዚ ኩሉ ሳዕ እንታይ እዩ? እቲ ናይ ኣምላኽ ነገር ንሪኦ ኣለና ዶ? እቲ ክትከል ክትከል ዘለዎ ክትከል፣ እቲ ክምንቆስ ዘለዎ ክምንቆስ ጥራይ ዘለዎ። እግዚኣብሔር ይመስገን። ስለዚ ሓዉ እዩ መጀመርያ እንታይ ኢሉ ጸሪፍዎ እዩ ድብለካ ወይ እንታይ ኢሉ ተዛሪብዎ? ተንኮለኛ ኢልዎ ንዳዊት። ዳዊት ሲ ተንኮለኛ ሰብ ኣይኮነን። ክፍኣት ናይ ውሽጡ እዩ ንደገ ጉስዕዎ ኤልያብ ማለት እዩ። ኣብኡ እውን ጠጠው ኣይበለን፣ እሱ ብዙሕ ኣየብሎን እዩ። እግዚኣብሔር ይመስገን። ብዙሕ ግዜ ኣሕዋትካ ምሳኻ ኣብ ቤት ኣምላኽ እንታይ እዩ ወሪርዎም ኣይፈልጥን እየ ኣነ። ዕብይ ክትብልሲ ዘይደሊ ሰብ ኣሎ። ኣጻዊድካ ምሓዝ ኣገዳሲ እዩ። ኣብ ቤት እግዚኣብሔር ነፍሲ ወከፍና እቲ ሓደ ናብቲ ሓደ ክዓቢ ከሎ ምስኡ ኢኻ ደኣ ትሕጎስ እምበር ንዕቤቱ ኣይትቐንኣሉን ኢኻ። ንዕቤቱሲ ብጎቦ ዓይንኻ ኣይትጥምቶን ኢኻ። ኣብቲ ኢና ገዲፍናዮ መጺና። ኣታ እዚ ደኣ መዓዝ ደኣ መኪና ቀይሩ ትብል። እዚ ኣብቲ ገዲፍናዮ መጺና ኢና። እንቋዕ ሓጎሶ፣ እንቋዕ ቀየረ ኣክንዲ ትብልሲ መዓዝ ደኣ ቀይርዋ እዛ ቦልክስ ትብል። እዚኣ ናትና እያ፣ ፍተውዋ ጽልእዋ፣ ቡንቂርና እንተዘይኣሊናያ ኣይንዓብን ኢና። ሓደ ሰብ ኣብ ማእከልካ ብዝኾነ ቅብኣት ውጽእ ክብል ከሎ፣ "Glory to God" ክትብል ኣለካ። ብገለ ነገር ኣብ ህይወት፣ ኣርቲክልስ ኦፍ ናይ ህይወት ከሎ፣ ብዙሕ ዓይነት ከሎ፣ ዳይሜንሽንስ፣ ብገለ ነገር ሰብ ዓብዪ ክትሪኦ ከለኻ፣ ክብሪ ንስሙ። እግዚኣብሔር ንዕብየትካ ይወስኸሉ። ከለላ ከማን ትኾኖ፣ ትሽፍኖ፣ ትቐጽሮ። ኣነ ናይ ብሓቂ እነግረኩም ዘለኹ፣ ኣነ ንፈውስና ስለ ዝኾነ፣ ዕብይ ዝብል ሰብሲ፣ ገለ ሰባት ኣለዉ፣ ኣኼባ ይገብሩ። ኣኼባ። ኣኼባ ኮፍ ኢሎምሲ፣ ከመይ ኢሉ ዓብዩ ርእይቶ ክሃብ ይበሃሉ ንሓድሕዶም ማለት እዩ። እግዚኣብሔር ይሰውርኩም፣ እግዚኣብሔር ይሰውረኒ። ኣብ ኣኼቦም ኣይትሕበሩ። እንተ ዓብዪ ሰብ ይዕበ፣ ይወስኽ። ክብሪ ንስሙ ይኹን። ኣሜን። ብጸሎት ንሕር ደኣ፣ ናይ ብሓቂ ይነግረኩም፣ ወላ ኣብ ፕሬየር ግሩፕ፣ ኣብ ዝኾነ እኮ ኢኻ ትሪኦ፣ ኣብ ኤቭሪ ፓርት፣ ኣብ እንዳ ኳየር በሎ፣ ኣብ እንዳ ገለ በሎ፣ ኣብ ኩሉ ፓርት እየ ዝነግረኩም ዘለኹ። እዚኣ ኣላ፣ ኣብታ ናይ ኤርትራዊ ዘርኢ። ቦንቂስኩም ተዘይኣውጺኹማ ኣይትኸይድን እያ። ሓደ ሰብ ኣምጺኻዮ፣ ብዙሕ ጸልዩ ዘይፈልጥ፣ ኣብ ቦታ ጸሎት ኣምላኽ ሓጊዝዎ፣ ሻራባራራ ኢሉ፣ ካብቲ ናትካ ሻራባራ ድዩ፣ መቸም ናቱ ዝኾነ ገለመለ ይኸይድ። ይውስኽ፣ ይሪኦ በቃ። ሽዑ፣ እዋ፣ እዛ ቋንቋኡሲ፣ ኣነ ከምኡ ስለ ዘጋጠመና እየ። ናይ ብሓቂ ካብ ኣምላኽ ዝኾነ ቋንቋ፣ ካብ ኣምላኽ ዝኾነ ቅብኣት ምዃኑሲ፣ everybody knows። ኣብቲ ፕሬየር ግሩፕ ምስ ኣእተናያ ግን፣ ብርቱዕ ጸሎት ምስ ጸለየሲ፣ ገለ ካብአን ክልተ ኣብ ቤት ሻሂ እንታይ ተባሂለን? እዛ ቋንቋሲ፣ ቋንቋ ድያ? ኢለናና። ቋንቋን ፈረቓን። እነግረኩም ኣለኹ፣ and I'm telling you the truth። ሓቀኛ ዝኾነ ፈውሲ ክመጽእ፣ ኩሉ ግዜ ዶክተር ቁስልኻ እዩ ቅድም እንታይ ዝገብረካ? ይትንክፈካ፣ ዳሕራይ ግን ፔን ከም ዝስምዓካ እንዳፈለጥካ ኢኻ ንዶክተር ቀሊዕካ ክዳንካ ትቦ። ከም ዘሕውየካ ስለ ትኣምን። እዚ ከምዚ ዓይነት ነገር ካብ ጉባኤ ህያዋን ክጠፍእ ጥራይ ዘለዎ። ኣሜን። ክዓቢ ዘለዎ ሰብ ክዓቢ ክኽእል ኣለዎ፣ ክውስኽ ዘለዎ ክውስኽ ኣለዎ። ሰብ ኣብ በቦትኡ ክኣቱ ክኽእል ኣለዎ። ሽዑ እዩ ዕቤት ዝመጽእ። ኣሜን። ሽዑ እንታይ ይኸውን መሲልኩም? እቲ ኣካል ከምቲ ዝግባእ ኮይኑ ይዓቢ። እዚ ብጎቦ ዓይንኻ ዝበሃል መንፈስ እሳት ይብላዓዮ። ስለዚ ንዳዊት ካብ ቤቱ እዩ መጀመርያ ወፂዎ፣ ሓሊፍዎ፣ ዘሊልዎ። እግዚኣብሔር ይባረኽ። የሱስ ጎይታ እዩ። ሒዝዎ ዝመፀ ሰንደቕ ዕላማ ናይ ዳዊት ግን እንታይ እዩ ድብል? ኣሕዋትካ ደሃይ ግበር እዩ ዝብል። ኣሜን ዶ ኣሕዋተይ? ኣሕዋትካ እንታይ ግበር? ደሃይ ግበር። እሱ ደሃይ ክገብር ኢሉ መፂኡስ ንስኻ ኸዓ ብፅቡቕ ዝመፀካ ብፅቡቕ መልሰሉ። ደሃዩ ክትገብር ቆሎ ዶ ሒዝካሉ፣ ካልእ ሒዝካሉ ዝመጻኻ ሰብኣይሲ ተንኮለኛ እዩ ክብለካ? So this is bad። ክብሪ ንኣምላኽ፣ ኣምላኽ ይርድኣና። የሱስ ጎይታ እዩ። ብድሕሪኡ ዝመጸ ነገር እንታይ እዩ? እቲ ቅቡእ ዝተቐብአ፣ ግን ከኣ ኣብ ሰዓት እዚ ቅብኣት ምስኡ ዘየለ ሰብ ኣሎ። እሱ ድማ ሳኦል እዩ። ሳኦል ከማ እንታይ ኢልዎ? እቲ ዝገረመኒ ነገር ማለት እዩ። ንስኻ ክትገጥሞ ኣይትኽእልን ኢኻ ኢልዎ። I'm sure። ኦይ፣ ደሓን ንስኻስ ከምኡ ካብ በልካስ ይትረፈኒ ተዝብል ምተረፎ። ሰባት ከጓናድቡኻ ዕድል ኣይትሃቦም። ኣምላኽ እንተቐሚጥዎ ኣብ ውሽጥኻ ጉየ፣ ብኡ ውጻእ። ካባይ ጀሚሮም ድሕር ደኣ ከምዚ ኮይኑ፣ ኖ፣ እዚኣ ደኣ ከምዚ እንድያ ክንብለካ ኢና። ግን ኣምላኽ ተይልካ ግበሮ። ስማዕ ኢልዎ። ተደራዲርዎ እዩ። ምኽንያቱ ኣብ መንጎ ዳዊትን ኣብ መንጎ ሳኦልን ዘሎ ፍልልይ ረእይዎ። ዓቢ ዝመስል ሰብ ኣሎ፣ ሓደ ሓደ ግዜ መጽዩ ብተመኩሮ፣ ብገለ፣ ብብዙሕ ነገር ዝዓብየካ። ብብዙሕ ነገር ይዓብየካ እሞ፣ ስኻ ኸኣ ናብቲ ናቱ ሓሳብ፣ ያላቫጋዳ ላቫጋጁና ማጋዳስ። ሃሌሉያ። ጸልማት ለይቲ ኣብሪህካ ተውግሖ፣ ማዕጾ ሓጺን ብስምካ ይርሖ፣ ሒደት ትሕዝቶ ባሪኽካ ተብዝሖ፣ ዕቤት ስልጣንካ መን እሞ ይበጽሖ። እግዚኣብሔር ስምካ ይባረኽ። ሳላ ዕቤት ስልጣንካ ጸላእትኻ ቀባጢሮም ዝገዝኡኻ ጎይታ ተመስገን። ብሓቂ ረዲእካና ኢኻ እሞ ስምካ ይባረኽ። እግዚኣብሔር ኣቦ ብሽም የሱስ ክርስቶስ ነቶም ቃል ዝመጸሎም ተባሂልና ኣሎ እሞ ነተን ዝረኽበን ህይወቱ ንብዘሎ ስግኡ ድማ ፈውሲኤን ጽሑፍ እዩ። ተፈዊስና ኢና እሞ ተባረኽ። ብጎይታ በኢየሱስ ክርስቶስ ያው ሽም እግዚኣብሔር ኣቦ ሓውና ክዓቢ ከሎ ኣይንቐንእን ኢና። ብጎይታ ብኢየሱስ ስም ክትረድኣና ህዝብኻ እውን ሓይሊ ክትቦ ይጽሊ። ብሽም ወድኻ ብሽም የሱስ ክርስቶስ እግዚኣብሔር በዚ መንፈስ እዚ ምዕባይ ይኹነሎም። በኢየሱስ ክርስቶስ ስም ነታ እግዚኣብሔር ኣቦ ኣብ ውሽጦም ዘቐመጥካያ ንእሽቶ ትመስል ደበና ንብዘላ ምድሪ ክትመልእ እግዚኣብሔር ከለለይዋ ይጽልየሎም ኣለኹ። የዒንቶም ይከፈት። እግዚኣብሔር ከምቲ ትሪኦም እምበር ከምቲ ነብሶም ንርእሶም ዝርእይዋ ኣይጠምትዋ። እግዚኣብሔር መስኮት የዒንቶም ይከፈት። ናይ ውሽጢ ሰቦም ይበርትዕ። እግዚኣብሔር ካብ ክፉእ ዘበለ ኩሉ ሰውሮም። እናጠሓሱ ክኸዱ ይጽሊ። ንጸላኢ እግዚኣብሔር ኣቦ እንሆ ከም ብቕቡቕ ክኣልይዎ፣ ክምስእዎ፣ ነስናኖም በሊሕ ክትገብሮ ይጽሊ። ንግንባሮም ከም ብላድ ግበሮም። ትብዓት ዘበለ ይብዝሓልና፣ ጭካነ ይብዝሓልና። እግዚኣብሔር ከም ሩት በኢየሱስ ክርስቶስ ያው ሽም ነቲ ናትካ ነገር ክንጥምት ደግፈና። ጎይታዬ ስምካ ይባረኽ። ሃሌሉያ። ስምካ ይመስገን። Thank you Lord። ጎይታ ይባረኽኩም።